ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒተይ እዩ ሎሚ እውን ከም ወትሩ ብደረጃ ዓለም ዝካየድ ዘሎ ዓበይቲ ዜናታት ክንፈልጦምን ከነስተውዕለሎምን ዘለና ዝበልኩም ሒዘ ቀሪበ ኣለኹ ኣብዛ ኣርእስቲ እዚ ፑቲን ሓደ ሓድሽ ዘተ ሰላም ዋዕላ ናይ ሰላም ኣብዚ ዊኬንድ ክካየድ እዩ ኢሎም ንዓለም ሙሉእ እናዞሩ ኣብ ስዊትዘርላንድ ክእከቡ እዮም ኣብ ዝብልሉ ዘለው ብሚድያ ገይሩ ዘተ ሰላም ናቱ ፕላን ናይ ሰላም ናቱ ኣቐዲሙ ኣብ ጣውላ ኣቕሪቡሎ ፕላን ዘይብሎም ግን ክሳብ ሕጂ ፕላኖም ዘይነገሩ ግን ንስዊስ ክእከቡ ተባሂሎም ኣለዉ እንታይ እዚ ፕላን እዚ ብኸመይ ክረአ ይኽእል ክንርኢና ኣብ G7 ዝግበር ዝቐነየ ብፍላይ ዋላ እኳ ናብ ራሽያ ዘቕንዐ እንተኾነ ማዕረ ማዕርዩ ድማ ናብ ቻይና ዘቕንዐ ወራር ወይ እውን መጥቃዕቲ እንታይ ከም ዝመስል ክንርአ ኢና ምክንያቱ እቲ ታርጌት ንራሽያ ዳ ኣብ ቅድሚት ኣምፂኦማ እምበር ንቻይና ብዝያዳ ዘጥቅዕ ስጉምትታት ወሲዱ እዩ ትዋዕላ ክሳብ ሕጂ ኣብ ዝተኻየደ ማለት እዩ እቲ ንኣፍሪካ ዝምልከት ኣብቲ ናይ ምሸት ፕሮግራም ክቕርበልኩም እየ ብዙሕ ፅቡቕ ነገር ናይ ኣፍሪካ እውን ዝተገበረ ኣሎ ሶ መጀመርያ እስከ በዚ ንጀምር እዚኣ ፖፕ እውን ተሳቲፉ ከም ዝነበረ እዩ ዝንገር The weight of international insecurity and domestic upheaval bearing down on almost all. Happy birthday to you. Happy birthday, dear Olaf. It may have been the German Chancellor being serenaded, but the Ukrainian President and Pope are the star guests at this gathering. So, ከም ንሪኦ ዘለና እቲ ዋዕላ ኣብቲ ዋዕላ ቻንስለር ናይ ጀርመን በርዝደይ ናቱ ነይሩ ንዕዮም ሃፒ በርዝደይ ይብሉ ነይሮም ኣብቲ ዋዕላ ፖፕ ካቶሊካዊት ርእሰ ሊቃነ ጳጳሳት ናይ ካቶሊካዊት ቤተክርስትያን ፖፕ ፍራንሲስ ኣብኡ ተሳቲፎም ዝነበረ ኣጀንዳ ናይቲ መሳተፊ ድማ ብዛዕባ ናይ ኤአይ ወይ ከዓ ኣርቲፊሻል ኢንተሊጀንስ ብዛዕባ መግለፂ ንክህብ እዩ ኣብኡ ተሳቲፉ ነይሩ ብሓፈሻ ብዙሕ ብዛዕባ እኳ ዝቐርብ እኳ የብለይን ግን ኣብኡ ተሳቲፉ ከም ዝነበረ ሓንቲ ግን ክዛረባ ደልየ ኣለኹ They met on the sideline. So ይቐኒየልና ስለቲ ጸሎትካ ንህዝቢ ዩክሬን ይብላ ኣሎ መራሕቲ ሃይማኖት እኳ ምንቲ ሰላም እዮም ክጽልዩ ዝኽእሉ እምበር ምንቲ ሰራዊት ናይ ዩክሬን ንክስዕር ጸሎት ክገብሩ ኣይክእሉን እዮም በቲ ኮይኑ በቲ እንታይ ኢና ንርኢ ዘለና ርእሰ ሊቃነ ጳጳሳት ፖፕ ፍራንሲስ ኣብ ዝሓለፈ መግለፂ ሂቦም ነይሮም ንሱ ድማ ንሰላም ኮፍ ክብል ከም ዘለዎ ንዩክሬን ነዚ ፕሬዚደንት ናይ ዘለንስኪ ንሰላም ፃውዒት ክገብር ከም ዘሎ ፃዕዳ ባንዴራ ካባ ከልዕል ከም ዘሎ ወይ እውን እታ ናይ ምምራኽ እዮም ኢሎም ተርጊሞማ ብዙሓት እምበር ንሰላም ጠጠው ክብል ከም ዘሎ ናይ ሰላም ቋንቋ ክጅምር ከም ዘሎ ብከምዚ ውግእ ክቅፅል ኣይክእልን እዩ ዝብል መግለፂ ውፅኦም ነይሮም ተሪር ነቐፌታ ከዓ ኣጋጢሞዎም ስለምንታይ ሰላም ዝብል ሰብ ብዘየገድስ ዋላ ኣምላኽ እውን ሰላም ድሕሪ ኢሉ ኣንፃሩ ከም ዝኾኑ ፍሉጥ እዩ ስለዚ ናይ ሰላም ፃውዒት ገይሮም ነይሮም እቲ ፃውዒት ናቶም ግን ኣሉታዊ ነቐፌታ ብዙሕ ኣንፃሩ ብዙሕ ኣርቲክል ዝተፃሒፉ ማለት እዩ ሕጂ እውን ንውግእ ቀፅል ኣጆኻ ዝብልዋ ኣይመስለንን ምክንያቱ ንዝኾነ መራሒ ሃይማኖት ንውግእ ቀፅል ክብል ኣይክእልን እዩ ኢለ እየ ዝኣምን ኣነ Of this week's G7 summit. Their galvanizing impact, though, drew reaction 1,500 miles away. The conditions are very simple. Ukrainian troops must be completely withdrawn from the Donetsk, Luhansk People Republic, Kherson, Zaporizhia region. Surrender of Ukrainian territory he does not even fully control. Regime change in Kyiv and dropping their bid to join NATO. Russia's So ፑቲን ነዚያ መግለፂ ናይ ፑቲን ፅንሒልና ክንሪኣ ኢና ብሰፊሑ ቢቢሲ ሪፖርት ገይሮም ላለው ኢንተርቪው ናታው ክንሪኢና ኢልዎ ዘሎ demands for a ceasefire announced this afternoon. Retaliation to deals done overnight. The US guaranteeing military and training aid for a decade to come, and the G7 agreeing to unlock frozen Russian assets to raise almost 40. So ከም ንሪኦ ዘለና ኣሜሪካን ዩክሬንን ናይ 10 ዓመት ዝኸውን 10 ዓመት እውን ዝኸውን ዲፈንስ ዲል እዚ እቲ ኣብ መወዳእታ ኣሜሪካ እትደልዮ ኩሉ ግዜ ን10 ዓመት ን20 ዓመት ነተን ሃገራት ብዕዳ ዲል ትገብረለን ኣፅዋር ናይ ኣሜሪካ እናገፃ ይኸዳ ማለት እዩ ስለዚ እቲ ውጊ ይቕፅል ዋላ እቲ ዘይቀፅለ እውን ኣፅዋር ይግዛእ ማለት እዩ እዚኣ ዲል እዚኣ ድማ ነተን ኣፅዋር ዘፍርያ ካምፓኒታት ኣብ መወዳእታ ዝደልይዋ ኩነታት ከምዚኣ መንግስቲ ኣሜሪካ እዩ ክኸፍሎ ክሳብ ዩክሬን ዓቕሚ ትረክብ ዓቕሚ ምስ ረኸበት ወይ እውን ዩክሬን ሰላም ምስ ረኸበት ድማ ካብቲ ሃብቲ ናታ ብኣፎም ዝበልዎ እዩ ክሳብ 10 ትሪልዮን ካብ 12 ክሳብ 13 ትሪልዮን ዝኸውን ዕቑር ሃብቲ ስለ ዘለዋ መሬት ናታ ንዕብኡ ጌርና ከነሕብቦ ንኽእል ኢና ዝብል መደረ ምስጢር ዘይኮነ ዓብዪ ኢሉ እቲ
ሊንሲ ገርሃም ዝበሃል ሰኔተር ናቶም ዝተዛረበ እዩ እዚ ሓደ ዲል ነይሩ ማለት እዩ 40 billion pounds to hand to Ukraine. But these bold moves belie the precarious ground many of these weakened leaders tread. The president of France called a snap election after heavy losses to the far right. President Biden now trailing in the polls just ahead of a US election. So ከም ንሪኦም ዘለና ኩሉ እቲ ዝግበር ዝነበረ show of unity ወይ እውን ሓድነት ከም ዘለዎም ብሓደ ከም ዘለዉ ጥቃጥቃ ከም ዘለዉ ዝመሳሰል መርገፂ ከም ዘለዎም ንኸፍልጡ እዩ ኩሉ እቲ ንካሜራ ዝግበር ዝነበረ እዞም ጋዜጠኛታት ከም ዝብል ዘለዉ ናይ ስካይ ኒውስ እዮም መስለኒ ብሓፈሻ እቲ ንሪኦ ዘለና ኩሉ show of unity እንተኾነ ኣብታ መጀመርያ ሰሚዕኩም እንተኮንኩም ብምልኦም ብህዝቦም ዝተፀልኡ መራሕቲ ምዃኖም ብጀካ ጆርጅ ሜሎኒ ተዓዳሚት ዘላ ብጀካ ሜሎኒ ኩሎም ብህዝቦም ኣብ ዝተፀልአ ደረጃ ዘለዉ ምናልባት እቲ ናይ ኣሜሪካ ካልኣይ ግዜውን ተመሊሱ ኣብ G7 ኣይሳተፍ ንኸውን ዝብል ኣብ መደረ መግለፂ እውን ኣብ ኤክስ ክዘውር ኣለኹ ምክንያቱ ምርጫ ክርክብ ስለ ዝኾነ Extra guest, India's Narendra Modi, re-elected with a weakened majority, and the UK's own Prime Minister. And the stakes could hardly be higher. The world today is more dangerous than it's been for decades. That's why the UK has made a hard and fast pledge. So, ብሓፈሻ ኩላቶም ነቲ ኩናት ሙሉእ ብምሉእ ንዩክሬን ክድግፉ ከም ዝኾኑ ኣብ ዝተፈላለዩ ነናቶም ዲልስ ገይሮም ናይ ሰላም ኣንፈት ከም ዘይብሎም ኢና ንሪኢና ዘለና እስከ ሕጂ ናብቲ ናይ ፑቲን ገፅና ክንርኢና Immediately, if its troops pull back from 4 regions of the country and Ukraine gives up its bid to be part of NATO. It comes as leaders of the 7 richest nations continue their summit in southern Italy, where discussions on the war in Ukraine have topped the agenda. Leaders there have been discussing a deal to raise $50 billion from frozen Russian assets to help Ukraine with aid. Let's talk to our diplomatic correspondent James Landale, who joins us there from the G7 in Bari. And James, how significant a moment is this, what we're hearing there from President Putin? You've got to think of the war in Ukraine has been fought on 3 different fronts. You've got the fighting on the ground, you've got the industrial arms race to produce as much ammunition as possible for both sides, and then you've got the sort of geopolitical diplomatic air war to try and... So, እዚ ፑቲን ኣቕሪብዎ ዘሎ እማም ናይ ሰላም 4 ዞባታት ናይ ዩክሬን ካብ 2022 ኣብ ትሕቲ ቁፅፅር ናይ ራሽያ ዝነበራ ጠቕላላ ንዓን ገዲፉ ንሰን ኣብ ትሕቲ ቁፅፅር ናይ ራሽያ ኮይነን ኣብ ጣውላ ክንቀርብ ኣለና ስለዚ ካብዚአን ተወፂኦም ቶም ሰራዊት ከምኡ ድማ ኔቶ ዝበሃል ጠቕላላ ኣብ ዩክሬን ከም ዘይህሉ እንተተገይሩ ንሰላም ድልውነት እዚ ሕጂ እንታይ እዩ ፃውዒት እዩ እማመናቶም ጣውላሲ ናትካ ሓሳብ ሒዝካ ክትቐርብ ሽዑ ኣብ ኔጎሲዬሽን ምስዛኻ እንካን ሃባን ክበሃል ይከኣል ማለት እዩ ስለዚ ፑቲን ናቱ መርገፂ ኣነፂሩ ንዘተ ሰላም ሬድ ምዃኑ ብወቅዕ ገሊጹ ኣሎ እዚኣ ድማ እንታይ ዝብል ዘሎ ዘለናዮ መድረኽ እቲ ኩናት ኣብ 3 ዓይነት ግንባራት እዩ ዝካየድ ዘሎ መጀመርያ ኣብቲ ግንባር ፊት ንፊት ዝግበር ዘሎ ውግእ ኢሉ ካልኣይ ወታደራዊ ኢንዱስትሪያል ውግእ እሱ ድማ መን ዝያዳ ኣፅዋር ምዕቡል ሓያል ኣፍረየ ይብሉ ኣለዉ ስለዚ ኣብኡ እውን ካልኣይ ግንባር ሳልሳይ ድማ ናይቲ ጂኦፖለቲካዊ ዲፕሎማስያዊ ፖለቲካዊ ውግእ ድማ እዚ ከዓ መን ብደረጃ ዓለም ተቐባልነት ይረክብ ናይ መን ሓሳባትን ናይ መን ኣካይዳን ተቐባልነት ይረክብ ሳልሳይ ግንባር ይብል ኣሎ By the way, abs qaraba ወታደራውያን ተንተንትን ኣሜሪካ ካለ ከም ጻልኩም ሃይፐርሶኒክ ሚሳይልስ በሃል ሰሚዕኩም ኣለኹም ራሽያ ብዙሕ ሃይፐርሶኒክ ሚሳይል ከም ዘለዋ ሃይፐርሶኒክ ሚሳይል ድማ እንታይ ኢሎም ኣሜሪካ ዝኾነ ይኹን መከላኸሊ ናቱ የብላ ስለዚ እቲ ሃይፐርሶኒክ ሚሳይል ናይ ራሽያ ኣብ ዝተኮሶ ኣብ ኣሜሪካ ዕላምኡ ክሃርም ዝኽእል እዩ ምክንያቱ ራዳር ናይ ኣሜሪካ ዲቴክት ኣይገብሮን እዩ ሃይፐርሶኒክ ማለት ብራዳር ዘይተሓዝ ሚሳይል ማለት እዩ ራሽያ ድማ ብዙሕ ሃይፐርሶኒክ ሚሳይል ከም ዘለዋ እዩ ዝነገር እዚኣ ቅድሚ ሕጂ ገሊፀልኩም ስለ ዘይፈልጥ ኦኬ እቲ ዊክነስ ናይ ኣሜሪካ ንክገልፅ ኢለ እቲ ሚሊተሪ ዊክነስ ከም ዘለዎ ኣሜሪካ ኣብ ኣንፃር ራሽያ ማለት እዩ ንዑ ግን ተሓሒቶም ክርእይዎ እዮም ዝደልዩ ምክንያቱ ኣብ መወዳእታት ናይ ህዝቢ ነገር ብዙሕ ስለ ዘይገድሶም ዘሎ ብጀካት ናይ ወታደራዊ ረብሓ in international public opinion. And it's that latter battle that we're seeing played out at the moment. At this summit, the West is doing its best to try and counter the narrative that says the West is divided, that it's losing patience for its support for Ukraine. So that's why they've agreed lots of deals, defence packs, more money that's been raised from, as you mentioned, from frozen Russian assets, the promise of more air defences. And then we've now got President Putin's response, which is to say, well, I'm in favour of peace, just so long as Ukraine pretty much effectively capitulates and hands over huge swathes of the east and abandons its support for trying to join NATO. He's also, I think, trying to win a little bit of support in the global south. There are many countries, emerging economies, who really don't like the war in Ukraine because of the disruption.
እንታይ ዝብል ዘሎ እቲ ናይ ፑቲን ስትራቴጂ ድማ ምዕራባውያን ሃገራት ተኣኪቦም ንዩክሬን ንውግእ ከናውሑ ዝተፈላለየ ኣፅዋራት ክሕግዙ ወይ እውን ወተሃደራዊ ነቲ ውግእ ንምቕፃል ፋይናንሳዊ ሓገዝ ካብ ናይ ራሻ ሃብቲ ዝመፀ ድዩ ካብ ናይ ካልእ ወሳሲኾም ዲልስ ገይሮም ንራሻ ንውግእ ከዳልዋ ኣብ ዝሸባሸብሉን ዝፈራረምሉን ዘለው ፑቲን ድማ መፅዩ ናይ ሰላም እማም ኣምፅዩ መሊሱ እቶም ምዕራባውያን ሃገራት ብጀካ ውግእ ካልእ መዝሙርን ካልእ መንገድን ከም ዘይፈልጡ ገብሮም ኣሎ ስለዚ ኣብ ናይ ብሪክስ ዋዕላ እውን እንተኾነ ተኣኪቦም እንታይ እዮም ገይሮም ጉዳይ ናይ ፈለስቲን ሰላማዊ መዕለበ ክረክብ ከም ዘለዎ ገይሮም ዋይል እቶም ናይ G7 ተኣኪቦም ዝኾነ ይኹን እማመ ናይ ሰላም ዝኾነ ይኹን መንገዲ ናይ ሰላም ብዛዕባ ቃዛ እውን ክገብሩ ዘይኽእሉ ኣብ ዩክሬን እውን ተመሳሳሊ ብጀካ ናይ ውግእን ነቲ ውግእ ንምቕፃልን ናይ ሰላም ኣንፈት ቃና መዝሙር ቃል ከማን ከም ዘይጠቐሱ በንጻር ፑቲን ኣብ መንጎ ዋዕሎም ከለው መግለፂ ብፅኡ ንሰላም እማመ የቕርብ ከም ዘሎ እዚ ኸ እንታይ ዝገብሮም ዘሎ ብፍላይ እቲ ግሎባል ሳውዝ ዝበሃል ዛይቶም ዝበፅሕ ህዝቢ ዓለም ዝነብረሉ መራሕቲ እዚ ኩናት ዝጥጠው ክብል ከብቅዕ እዮም ዘልዩ ዘለው ብዝኾነ ይኹን መንገዲ ድማ ኣብ ጣውላ ኮፍ ክበሃል ክኽእል ኣለዎ እዮም ዝብሉ ዘለው ስለዚ ሕጂ እውን እንተኾነ ኣብ ጣውላ ኮፍ ክብሉ ድልውነት ከም ዘይብሎም እዮም ነዞም G7 ወይ ከዓ ምዕራብ ዝበሃል ኤውሮፓን ኣሜሪካን ንሰላም ሸውሃት ከም ዘይብሉ ከም ዝግለፁ ኣብ ከም ዝጋለፁ እዩ ዝገብሮም ዘሎ ብካልእ መንገዲ ካ ክንሪአ ኢና ብክልተ ሰለስተ ኣንፈት ክሪአ በመንገድ ራሻ ከንታይ ማለት እዩ ክንሪአ ኢና is enabling Moscow's war in Ukraine. A draft communique seen by news agencies called on China to stop sending dual-use materials to Russia, such as weapon components and equipment used by Russia's defense sector. The draft statement is also set to include a vow that G7 nations will back Ukraine for as long as it takes in a further show of support for Kyiv. And in the Kremlin, Russian President Vladimir Putin has reacted angrily to the developments in Italy. Here's what he had to say about the G7's plan for a 50 billion euro loan for Ukraine, financed from the interest on frozen Russian assets. Western countries have froze part of Russia's assets and foreign exchange reserves. And now they're thinking about how to provide at least some legal basis in order to finally appropriate them. But despite all the trickery, theft is still theft and will not go unpunished. So Putin እንታይ እዩ ዝብል ዘሎ ኣነ እቲ ኩነታት እቶም ምዕራባውያን ሃገራት ተኣኪቦም ሓደ ሕጋዊ ጃርጎን ይብልዎ ጥውይ ኣቢሎም ካብቲ ወለድ ናይቲ ተታሒዙ ዘሎ ገንዘብ ናይ ራሻ ነቲ ዕዳን ዩክሬን ንህባ ዘለና ነቲ ወለዱ በቲ ዕቤት ናይቲ ኢንቨስትመንት ናይ ራሻ ዝመፅእ ዘሎ ክንከፍሎ ኢና ኩሉ እዚ ኮምፕሌክሲቲ ገንዘብ ንምስራቅ ዝጥቀምሉ ዘሎ ምክንያት እዩ ስርቂ ግን ስርቂ ምዃኑ ኣይተርፎን እዩ ንዑ ዘድሊ ድማ ብርቱዕ መቕፃዕቲ ክህልዎ እዩ ኢሉ እዛ መቕፃዕቲ እዚኣ ዝበላ እንታይ እያ ክትከውን ንብዙሓት ኤውሮፓውያን ኣሻቂላ ዘላ ነጥቢ እያ እንታይ ዓይነት ሪታሊሽን ወይ ከዓ ግብረ መልሲ ክፑቲን እንታይ ዓይነት ብጀካቲ ኣብ እስከ ንስማዓዮም ኤውሮፓውያን ብኸመይ ይገልፅዎ ኣለዉ እዚ Let's get more on Moscow's reaction from DW's Grzegorz Szymanowski. He joins us from Riga, where DW has been reporting from since being banned from Russia. Let's focus in on Putin's threat that the seizure of Russian assets will not go unpunished. What kind of punishment might he be considering? Well, Michael, Vladimir Putin didn't go into details today, but over the last weeks and months as these proposals were discussed, we've heard many warnings from Kremlin officials against such move. The Kremlin has indicated that they will challenge any such decision as well. ናይ ብሓቂ ኤውሮፓሲ ኣይተሓዝብለይ እምበር ኣብ ኤውሮፓ ዘለና ብጣዕሚ ኣብ ሓደጋ ከም ዘለና ይዝርዳእኒ መራሕቲ ናይ ኤውሮፓ ወላ ሓንቲ ኣፅዋር ወይ መከላኸሊ ዓቕሚ ዘይብሎም ምስ ሓደ ክሳብ ዓንቀሮ ዓጢቑ ዘሎ ፑቲን ራሽያ ክሳዕ ክንደይ ይመጣጠር ኣለዎ ኣነ ግርሚ ዝብለኒ ኣሜን እቲ ህዝቢ ኤውሮፓ እኮ ኢልዎም እዩ ጀርመን እቲ ቻንስለር ጌት ኣውት ኦፍ ዲ ኦፊስ ኢሎም እዮም ውፃእ ኢሎም እዮም ማክሮን ውፃእ ኢሎም እዮም ኣይንደልየኩምን ኢና ካልእ መራሒ ነዚ ኩነታት እዚ ኣንቢቡ ክረድኣና ዝኽእል መራሒ ክንገብር ኢና ንደሊ ዘለና ኢሎም እንታይ ማለት እዩ እዚ ራሽያ ዘለዋ ወታደራዊ ዓቕሚ ብፍላይ ኣብቲ ኒኩለራዊ ዓቕሚ መወዳድርቲ የብላ እቶም ጋዜጠኛታት ክዛረቡ ከለዉ ከምዚ ኤውሮፓ ክሳዕ ዓንቀራ ኣፅዋር ዓጢቓ ነብሳ ተኸላኺላ ንራሽያ ተውድቕ ከም ትኽእል ኮይኖም እዮም ኣክት ዝገብሩ ወይ ዝዛረቡ ናይ ፑቲን ዎርኒንግ ወይ ከዓ መጠንቀቕታ ብዙሕ ግዜ ይደፈራርፍ ማለት ክገብሮ ዝኽእል ዓቕሚ የብሉን እንታይ ኮይኑ ዘይ I don't know ማለት ናይ ብሓቂ ዘተሓሳስበካ ሓደ ሰብሲ ብጉልበትን ብኩሉ ልዕላይካ ዓቕሚ እንተለዎ ትፈርህ ኢኻ ነው
الترجع خيط كاسي مس حدا كند خلت عصفها كبدت زلو أيت الله غفنيقة. That's not natural. بفلا إذا كتبعتي صبوق جرنا نفلتو نزي. لعل عام خان دحر قينو أيت الله غفنيقة من البات ثلاثة يفكر شقوت كل وقالوا يقله. طبعا فيزيكالي أطبق ونزعب بسبب مايكل تايسون وي حدا أنا كيك بوكسينج ستار أب تقع خطط ويل خلوا مسايت الله خف لخف كفاي تبنيقة. سرعات غير كي غتخي أبدك كتبعتي زي حق زي نصوري. أبزي واتساب لخف كفاي تبنيقة. أبزي معربوا عالم زلو أيديولوجي فيلوسوفي جن كابيز مثلا تحريركم حق له أمريكا لا قال له قبروا يكولونيوم قال كابسبل نوح عمت وقس لدي رأيو أغلال لا تأزر أرباناتهم نوعو أبقى مزعتو يكون تي راشا دما أمانة تنكا زلو يخد سلو زلو جن راشا خانتا يقبر له كان معلتي نحيلو نتكونتاتنا أوروبا أمريكا صبوك يربنا ببوي يخد له سيز أمريكا كسع كندي دخامنت كم زلوا صبوك يربنا مزمزوا يخد له eventually نيروبا حركة كودوا خولي بابس غربا سنة هلا كريكمي أوروبا لنفسك وسن زي كل سلزخون زبلوين حزلوا من نايلة منيستر قداتو زي ناي راشا سيرجي لافروف نبعلم كوسن زخولي يكونون نتوما راح تحجز الودما ايتد اليوناني قوميل وما له تزبيلو سلازي بزعبا زيوم زبلو كنملسن كنزاربن دليت يبلاني له ابزي اسمعوا كما يقرم زم انا عند انجليش channel كم زغلصوا poll and having made commitments he may well not be in office for to deliver. Well, joining me now is Bronwyn Maddox, the director of the foreign policy think tank Chatham House. When Vladimir Putin looks at this gathering of leaders weakened, facing elections, resurgent right wings, about to be turfed out, is he laughing? Yes. شوف دايب لالو زوم ما راح تدي حريز لو نعبلت من جي 7 مالتيو فلاديمير بوتين زوم ما راح تزيهم كرو خلوسي مبزحتهم ديتو مرصو زيفتو بهزبهم دقف دايب لهم ابتي بوليتيكاوي صلاتون نوح كقصلو زي كله نارا يخلو بفلاي بايدن ني ريشي سوناكنيو زملكت زلو مخنيات كلتيوم اتي ناي عند انجليز ناي يوكي ريشي سوناك ابزن زمصا زلو معناتات مرج علو بسفيو كسعر كم زغلي ون زنقار زلو برايم مينستر ون كوينو كقصل هيكل نخوني زبال زلو بايدن دونالد ترامب اب كله كراش زغبرو زلو انت ديك اتيلو ما وين تدي اسيرو مو چانس يبلون انصارو جو بايدن تتعويتو سي أم أرجع بأمريكا تكلني أمريكا يتخيلن إلهم أنصارو نتهاجر كم قلوا ويا بكلا عينة الواقع خد خمس قلوا تزبي معناته أبز زرزلو أجباب دونالد ترامب دومينيت ولا بتي جو بايدن تعويتوا لزنبرة traditionally ويكا بلمدي ديمقراطي سخون ستيتس ون دونالد ترامب قبل على النثير خمسلو even توم ناي توم ديمقراطي تدقفوا كم بعد CNN بغت علي زبلوا زلوا زي دونالد ترامب بعبل على كحوت كم زغلي زنقر زلو دونالد ترامب دمانه زو جزي أبصر 4 ساعات كوداي زبليو كمون توم كالوت ناي chancellor ناي جيرمان رينا لنا برتوت في تاقاتي موت ناي كندا لتوكو طبعا ناي كندا زيس أي برايم مينستر تبايلو كندا كم حدا أزيد صبغ زخيز نبرة كتبا تغلالا حماق من قدي من نابرا أزيد كبور ناي سرح الدلات أبيب أب كندا سرح تسعينو تسمعي زي فلت دومي أب كندا سرح بقليلو كم زير كم غير خمزلو ريل استيت جزا سفع مريزلو عدي سب جزا جزا خمزيكل تجزاوتي بفلا كم بعد فانكوفر كم بعد تورونتو تجزاوتي عزفتاتن كم زوسخي من نابرا دما أزيد كم زخبره بزح فيديو تطريقة خمو نالبات أبكالك زي خمس ألكمي ስለዚህ ኩላቶም ማክሮን ድሮ ብርቱዕ ፅፍዒት ኣጋጢሞ ለንቀነ ድማ ናይ ህዝቢ ምርጫ ክገብር እዩ ንሱ እውን ዋላ ሓንቲ ናይ ጃፓን ዝተፀልአ ፕራይም ሚኒስተር እዩ ንባዕሉ መን ተሪፍና ኩሎም ቶም አንኤሌክትድ ቢሮክራትስ ዝበሃል እታ ናይ ኤውሮፓ ሕብረት እያ ንሳ ከዓ ማለት ህዝቢ ይኮነን ዝመርፃ ብድሕሪያ ዘለውን ተመሳሳሊ ናይቲ ባይቶ ናይ ኤውሮፓ ሕብረት ማለት እዩ እታ ኡንኮ ብህዝባ ብጣቅዒ ዝተቐበልዋ ጆርጂያ ሜሎኒያ ኩሎም Yes. And he's picking his moment to undermine not just the G7, but the big summit on trying to help Ukraine that starts tomorrow in Switzerland. About 90 countries gathering to see what can be done about that. So it is entirely positional, this supposed offer that he's made. He wants to put himself, apparently, even if there's only the merest claim to that being well-founded, that he wants to put himself on the moral high ground and say to the world, I am offering the peace deal, and get at and undermine all the things the G7 is doing to get at him. I mean, there's some future-proofing being attempted, isn't there, with the Biden, deal being signed? Yes, Putin knows that if Trump were to win in November, everything changes.
He has high hopes, I think, that if Trump were to win, that some of the things that Trump has said about doing a deal immediately would be to his advantage. Though Trump is, by his very nature, unpredictable, and even Vladimir Putin couldn't count on that. But he is trying to rattle the G7 and to make them think, I would suspect, particularly France and Germany, make them think, look, is there an alternative way? Are we... So انتهينا نرد لنا بحفشة فلاديمير بوتين very calculated man مخانو أتبقوا calculate كيرو زخيد أبزح الجن رياز لنا أكايدا دما extremely ولا طبنا أمريكا political elite أي بحق أستوعد زغيد مراح مخانية مسفلتوا كل الزاربو زوهز تسقمتي double check جيرو calculate جيرو زوهز تسقمتي مخانو بزوح أندارا كايدا نارا يخلو قسي لسقمتي ويقوا قس بلا سقمتي دوسزلو إذا كان تاي يبلو بحزب أوروبا بحزب أمريكا respect كم زركبي قبرولو I mean imagine كندي أمريكاويان بوتين سراوي أنصارناتهم يزواجا زلنا نعبد لنا أمريكا نقط في يزواجا زلنا كندي أمريكاويان دقفوري يخملو so many ولا أبتي أب أوروبا أنصار أوروبا يزواجا زلنا يدبها بنا كندي أوروباويان كندي دقفو معاد بارتاتاتي اتم ناي لبين نابنتم فرنسا عبلاله تعويتم زلوسي دغفت ناي بوتين يم زبلو مغنياتو نتوغت ناي يوكرين سلازي دغفو اب جيرمان بعبلاله ويكا كالاي درجه حيزم زودتم اف دي دغفت ناي بوتين يم زبلو كمون حدش جرين كابتن ليفت زبحال حدش بارت مزيلو ساتمون دغفت ناي بوتين يم زبحال ده معناته زي political elite كمود ما حزبي نتي ناي بوتين مرغزي ناي بوتين اكايدا زدقف اجيب زعيو سلامتاي كم كون كيلو because he's reasonable مغنياتاوي زخونه ويون نتي كونتا تريو امبيبو even مست اندارا كايدا ناتوم زلو زمطاطن غبر ملسي هب سلازي يله ابنتي جرمن ولا حنتي عقميه بالله سراويتا سليدا اصوارا غيرا وش جرمن كرمالو كتبل كلا حنت بيسال توكساب جرمن كرم يخلنيو تدهون له باي ذا واي حجنا غير له حدش حقني يوم توصل زلو تنفرتي F-16 بحالا بلجيوم دينا أمريكا زوهابا أب يوكرين توريدن كل جنا كي تقطعت ما خلوا راشا كتهربن مخانة فلتيو سنت حاسبة مالو just كسمعكم أنت حاسبهم زلو تطلع لنا يجيم سردي ودا let's listen today in court, so the Kremlin wants to pursue legal action. But secondly, there are also threats of retaliation. Now, Russia's options are limited because سماتي ولا سوتي تاريخنا سماتي So بستخال نمتن مسكنيات ناي معلت سماتات هجري إرترا نعو زنزبارق تحسوتات شركة جبري أنا هوب I think دقبو ميو نزن تليفون زلو معلتات زخوني أب منجوز تو مزيكا نعتاتهم كبر الذهب يقاون كملسينا نبتار السيج زلالة ما وزخرين سماتاتنا نابلنا مالك Okay نملس what do we see here off with the F-16 saga. We have an update to the F-16 plan. Is it a plan or is it a scheme or a trick? Because that's the way I'm looking at it. This seems like a very bad idea, and it involves Romania and Poland. Anyway, what is going on with the F-16s? Well, it's an incredibly bad scheme, and it's an attempted trick. So the idea is that you don't actually base most of the F-16s. I understand they're talking about most of the F-16s in Ukraine itself. The runways really haven't. So انتهي بحال زلو تنكزين ودزني تز تمقرام كم تود زقابرا كاين أنا بلدلنا F-16 بحالا أزيون كبرات نفرتو كيناتنا أمريكان بلجيوم هذا خندي زخنا ني يوكرين كتبا مخانا قليس أنيرا كم دما قالوا تحقرات أمريكا ون F-16 كبكيا إلى تانيرا سلسي زين F-16 نتعودو كينات أبا حقس قبراي قلاي ينيزبح معناته air to air
ሚሳይል ከከብላ ስለ ዝኽላ ብዙሕ ዓይነት ቴክኖሎጂ ዘለወን እየን ትሕቶ ኣበይ ኻ ከተቐምጠን እዩ ኮይኑ ዘሎ ምክንያቱ መጀመርያ እቲ ኤርፖርታት ናይ ዩክሬን ንኸምኡ ከሳል ከም ዘይክእል የበላሽዎ ኣለዉ ራሽያ ቢካዝ እዚአን ተመፅአን ነታ ዓዱ ዓውደ ኩናት እውን ፀገም ክፈጥራ ስለ ዝኽእላ ሓደ ካልኣይ ኣብ ዘለዎ ቦታ ኮለ ገና ከይተበገሳ ከለዋ ብሚሳይላት ገይሮም ብጋይድድ ሚሳይልስ ገይሮም ካርቦን ከም ዝኽእሉ ይፈልጡ እዮም በቲ ሃይፐርሶኒክ ሚሳይል ዝበሃል ብራዳር ዲቴክት ክትገብሮ ዘይትኽእል ከቢድ ዝኾነ ማለት እዩ ከምኡ ክገብሩ ከሉ ካልእ ሕጂ እንታይ ይብሉ ኣለዉ ኤሮፓ በቃ እሞ ከምዚ ካብ ኮነ እዘን ነፈርቲ እዚአን ኣብ ፖላንድ ወይ እውን ኣብ ሩሜንያ ወይ ኣብ ካልእ ሃገር ክቕመጣ እሞ ካብኡ ተበጊሰን እንታይ እየን ክገብሩ ቃለስ ግርብ ዝብለኒ ካብኡ ተበጊሰንሲ ኣብቲ ዩክሬን ይወርዳ ምሽ ሽዑ ካብ ዩክሬን ከም ተበገሳ ገይረን ከዓ ይድብድባ ሽዑ ድማ ናብቲ ሃገረን ይመለሳ እንታይ ባቡር ድየን እዚአን ወላ ነፈርቲ ናይ ተጓዓዝቲ ስደተኛ ቱሪስት ፅዒነን ዘለዋ እቲ ሚሳይል ኣብአን ዘሎ ቱሪስት ድዩ ካብ ካልእ ሃገር መፅዩሲ መፅዩ ኣብ ዩክሬን ደብዲብን ራሻ ሃሪሙሲ ናብ ካልእ ሃገር ክዕቆብ ራሻ ካሱቕ ኢላ ክትርኢ ማለት እዩ ስምዕዎም ናይ ብሓቂ እዚ እቲ ፕላን ካብ ባልኔቶ ዝወፅእ ዘሎ ፕላን እዩ been brought to the level where they can operate F-16s. You don't, the infrastructure is apparently nowhere near ready. The Russians are able to attack these runways at will, and they've been wreaking massive destruction upon them. So the idea is that you keep them in Poland and Romania. And the way it's been presented is that they will be stored there, whatever that means, so that they're beyond, outside the reach of the Russians. In practice, I think that this is another scheme to try to base Polish F-16s in Polish and Romanian air bases, pretend that that isn't really what's going to happen. And the Russians have previously said that if the F-16s take off from these Polish and Romanian air bases and engage the Russians, then the Russians will counter-strike the F-16s in those bases. And again, I've no reason to doubt that this is what the Russians will indeed do. I suspect this was the plan all along, because realistically, there was never any way that the F-16s could operate from the air bases in Poland, in Ukraine. It only made sense if they were indeed going to be operated from the bases in Romania and Poland. So you tell people, well, don't worry, we're... So, እዚ ነጥብ እዚ ብሕፅር ዝበለ ሳልሳይ ኩናት ዓለም ብወግዒ ንክጅምሩ ዘኽእሎም ኩነታት ኢና ንዛረብ ዘለና ካብ ፖላንድ ወይ ከዓ ካብ ሩሜንያ ካብቲ ወታደራዊ ቤዝ ናይ ኔቶ ተበጊሰን ናብ ዩክሬን ደብዲበን ናብኡ ክምለሳቱ ኮይነን ፑቲን ብንፁር ቋንቋ ኢልዎን ሰርጌይ ላቭሮቭ ብንፁር ቋንቋ ኢልዎን ዘይገድስ ካበይ ይመፁ ኣለዋ ኣብታ ዘለዋ ቦታ ክንሕምሽሸን ኢና ዘን ነፈርቲ እዚአን ስለዚ ካብ ፖላንድ ድየን ክብገሳ ካብ ቤልጅየም ድየን ክብገሳ ካብ ሩማንያ ድየን ክብገሳ ኣብታ ዘለዎ ቦታ ከነጥቅዖ ዕላማ ይናዓና ኢሉ ኣሎ ስለዚ there is no ኣብዚ misconception የለን እቲ ካልኩሌሽን ከምዚ ጌርና ዶ ስቶር ዶ ገለዶ ዝበሃል ነገር ከምዚ የለ ጅትታይት ኩነታት እንድሕር ረዚያ ክገብርዋ ኮይኖም እቲ ኔቶ ብወግዒ ኩናት ኣንፃር ዩክሬን ኣንፃር ራሽያ ክገብር ኔቶ ኣንፃር ራሽያ ውግእ ክገብር ከዓ ድልውነት ከም ዘይብሉ ይፈልጡ እዮም ዓቕምን ድልውነትን ከም ዘይብሉ ሰራዊት እኹል ከም ዘይብሉ ግን እንታይ ይገብሩ ኣለዉ ሓዊ ካብ ምፅሕታር ተንኮል ካብ ምፅሕታር ኣይዕርፉን ኣለዉ ስለዚ ምናልባት ገለገለ ሰባት ይብሉ ናይ ራሽያ ተሪር ግብረ መልሲ ከስዕብ ይኽእል ኸውን እዚ ኩነታት እዚ ሓሳባት እዚ but at the end of the day እስከ ንእሽተይ ብዛዕባ ቻይና ንዛረብ ንውሕ ከይደ ኣለዉ Okay, ንቻይና ከንታይ ክገብርዋ እዮም ዝፍትኑ ዘለዉ as many state assets in Russia that could be frozen, and this is why Russian officials have suggested he wants regions so laid out as broad need to be recognized in the agenda of this conference. Seven leaders also took aim at Chinese backing for Russia's war machine in their draft statement, which comes hot on the heels of a fresh round of U.S. sanctions on Russia to stop Beijing from doing business with Moscow. The draft statement also blasted China on a range of other subjects. Let's break it all down with DW's China analyst Clifford Coonan. Clifford, the G7 statement on China is pretty tough, saying that it will take measures against all actors in China who materially support Russia's war machine. What does this mean for the China-Russia? So, ልክዕ ከምቲ ኣብ ካልእ ንብሎ ዘለና ንቻይና እውን ብፍሩይ መጥቃዕቲ እዩ ኣቕንዑ ዘሎ እቲ G7 እንታይ ማለት እዩ እዚ እቲ ዝሕዝን ክፋል ድማ ኤሮጳ
ልክ ባዕሉ ሽጉጥ ገይሩ እግሪ ከም ዝሃርም ዘሎ እዩ ገይሩ ዘሎ ስለምንታይ ኢና ከም ንብል ዘለና ክነግረኩም እየ ኣንጻር ቻይና ኣሜሪካ ብዝደፍአቶ ታሪፍ ወይ እውን ሳንክሽንስ እገዳን ከምኡ ድማ ነቲ ገለገለ ንብረታት ብፍላይ ነቲ ብቴክኖሎጂ ዝማዕበለ ንምቁፅፃር ንቻይና ንምድኻም ተባሂሉ ብዙሕ ስጉምቲ ክገብሩ ከም ዝኽኣሉን ሓበራዊ ውሳነ ገይሮም ከም ዘለውን እዩ ዝንገር ዘሎ እዚ ኸንታይ ማለት እዩ ትርጉሙ እስከ relationship. Well, right now, China is hitting the West in two key areas. It's hitting it on security and it's hitting it on trade. And these are two major issues. And the Russia-China relationship is where these two issues overlap. And so the response we're seeing is to address both these issues using the tools that the West has in terms of sanctions, in terms of tariffs, which it's been introducing. As you mentioned, the US has just sharpened its sanctions, banking sanctions, and we're also seeing the European Union doing the same for electric. So እንታይ ትገብር ዘላ ዋው this ናይ በሓቂ ኣሜሪካ ኣብ ሌት ስቴጅ ደረጃ በፂሓ ከም ዘላ ሲግኒፋይ ዝገብር ወይ ከዓ ዘረጋግፅ ኩነታት ኢና ንርኢ ዘለና እንታይ ትገብር ዘላ ይብለና ኣሎ እገዳ ኣብ ልዕሊ ቻይና ብኩሉ መንገዲ ንራሻ ትሕግዝዋ ኣለኹም ንራሻ ወታደራዊ ሓገዝ ትገብረላ የላን ቻይና everybody knows that ንምንታይ ግን ይግድዋ ኣለዉ ቴክኖሎጂ ስለምንታይ ትብዎም ኣለኹም ስለምንታይ ቺፕስ ትሸጡሎም ኣለኹም ንፍሪጅ ዝኸውን ንኻልእ ነገር ትቁጠባ ናይ ራሻ ንኽለምሲ ስለምንታይ ንስኹም ምስ ቻይና ንግዲ ትገብሩ ኣለኹም ብምባል እዮም ምክንያት ደሊሉ ኣለዉ by the way it's the commission has also pre-disclosed today the level of provisional countervailing duties it would impose on imports of battery electric vehicles from China. The European Union is imposing tariffs on Chinese electric vehicles. These tariffs will range from about 17% to a whopping 38%. So major Chinese companies will face these tariffs like BYD, SAIC, Geely and others. So انتهت بالدلع. This report وهاب زلو إوروبا حبرت ልክዕ ከምቲ ኣሜሪካ ዝገበረቶ ኣብ ልዕሊተን ኤሌክትሪክ ካርስ ዝበሃለና ቻይና ካብ 15 ክሳብ 38% ታሪፍ ክገብር እዩ ኣሜሪካ ክንደይ ገይሩ ኣሎ 100% ታሪፍ ገይሩ ኣሎ 10,000 ዝሽየጣ መኻይን ናይ ቻይና ዝነበራ 20,000 ከም ዝሽየጣ ክኾነ 20,000 ሸይጠን ከለዋ ድማ ነቲ ናይ ተስላ ዝኾነ ናይ ኤሌክትሪክ ካር ናይ ኣሜሪካ ክድምስስዎ ይኽእሉ ወላ ብ20,000 ሸይጦም ከለዎ የድብለኩም ዘሎ they are so competitive one እዚ ገይም እዚ ንዓዶም ክከላኸሉ ክትብሉ ትኽእሉ ኢኹም እስከ ኣሜሪካ ዝሓን ተስላ ኣለዎም ወይ ገለ ኣለዎም what about Europe ድሕሪ ንመኻይን ናይ ቻይና ጌና 6% ናይ ዕዳጋውን ዘይተቆፃፀሩ ዘለዉ እንድሕሪ መፂኦሞም 1% እውን ኣይኮነን ሒዞሞ ዘለዉ እንድሕሪ ናብ ቻይና ንኸይመፁ ክንዲዚ ጌርካ ኣሎም ቻይና ድማ ናብቲ መኻይን ናይ ኤውሮጳ ተመሳሳሊ 30% ታክስ እንድሕሪ ገይሮም ናይ ጀርመን ካር ካምፓኒስ ወዲአን ኣለዋ ጌም ናተን ወዲአን ኣለዋ ማለት እዩ Mercedes ድዩ BMW ድዩ Volkswagen ድዩ Opel ድዩ whatever ኣብ ጀርመን ዘሎ ካምፓኒ ትዛዓበየ ዕዳጋ ናቱ ቻይና እዩ ተርጀም ኣለኹም so these companies ቻይና ልክዕ ነዛ ኤውሮጳ ጌራታ ዘላ እንተደጊሞማ ተወዲሉ ናይ ጀርመን ቁጠባ ክዕረብ ዘይክእል ተፀይቑሎ ማለት እዩ I'm telling you this it's up to China ክሳዕ ክንደይ ኤውሮጳ ሕብረት መራሕትና ኤውሮጳ አንጻር ረብሖም ዝኸዱ ዘሎ አንጻር ረብሓ ህዝቦምን ቁጠቦምን ዝኸዱ ከም ዘሎ በዚ ዝርዳእካ ተርጀምኒ ኣሎ ምክንያቱ ዝዓበየ ዕዳጋ ናይተን መኻይን ናይ ኤውሮጳ ቻይና እዩ ቻይና ከባቢ 500 ሚሊዮን ዝኾኑ መኪና ክዝውር ዝኽእል ሰብ ኣለዎ ክንዲ ህዝቢ ኤውሮጳ ብምሉእ ቆልዑን ሰበይቱን ወላ ኩሉ ተቆፂሩ ዘሎ 400 ሚሊዮን ዝኾኑ ህዝቢ ዘሎ ተርጀምኒ ኣሎ ክንዲ ህዝቢ ኤውሮጳ ዝኸውን መኪና ክዝውር ትኽእል ጥራይ ኣብ ዕድመ ናይ መኪና ክዝውር ዝኽእል ሰብ ህዝቢ ዘለዋ ቻይና so you cannot ከምዚ ዓይነት ዕዳጋ መስ ክትገብር ኣይትኽእል ኢኻ ጀርመን ድማ እቲ ዝዓበየ ዕዳጋ ናቶም ኣሜሪካ እዩ so if you are going to mess up ብከምዚ ዓይነት ንኣሽቱ ኤሌክትሪክ ካርስ ጌና ብሕጂ ክምዕብል ጌና ኣብቲ ዕዳጋ ዘይመፀ እሞኻ ጀርመና ኤውሮጳውያን ክቕበልዎ ድዮም ኣይቅበልዎ ንዘይተፈልጠ ንዑ ክትክልክል ኢልካ ክንዲዚ ናይ ኣሜሪካ ኣጀንዳ እንድሕር ጌርካ ቻይና እንታይ ዓይነት ግብረ መልሲ ክትቦም እያ ግብረ መልሲ ተይባቶም ግን ጀርመን ኣብቲ ዘለዎም ክራይሲስ ማልቲፕላይ ግበሮ ብ3 4 ኣርብሕዎ እቲ ዘሎ ክራይሲስ ምክንያቱ ካር ኢንዱስትሪ ማለት ኣብ ጀርመን ሓደ ካብቲ ኣዝዩ ኣገዳሲ እዩ እቲ መኻይን ዘፍርዮ ጥራይ ኣይኮነን ብምሉእ እቲ ስፔር ፓርት ኤኮሲስተም ናቱ ኣብነት ኣብዚ ባደን ቪርትንበርግ ዝበሃል እዚ ናይ በዓል ሽቱትጋርት ዘለዎ በዓል ሚኒክ ዘለዎ ባየርን ገለ እዚ ክልቲኡ
دحري نو تي بافاريا زبال تنا مع المينيك زي بادن زبال ما بعد شتوتغارت منهم زلوجي مرسيدس بعد مرسيدس كل سبير بارت ناتهم او نتي قومات سرديو وحسين سرديو مع كامباينتات ينزلوا ايفن كاب سويس مع سبير بارت ناتهم سرحوا كامباينتات الله اب بافاريا عند رخيت كلمه بتي مينيك مالتي بي ام دبليو اودي كلمه لك so this is another thing نلعلي نبت انجلو ساكسوني ولا جلز بلو ساكسوني ادي جلز بالتكيت كلماتي فولكس فاجن زبحال مكيدال تخا اب جرمن اب تشاينا ازعبي اداغا زلو كله بصحي وزلو درجه دماوي እዚ ኩሉ ቦታታት እዚኣቶም ኣብ ናይ ካር ኢንዱስትሪ ዝተመርኮሰ ቁጠባ ዘለዎ እዩ ስለዚ guess what ቻይና እንድሕር ጠጠው ኢላ ትሎም ንቻይና ዕዳጋ ናይ ቻይና ኮምፐንሴት ንክገብሩ ዝኸድዎ ቦታ የብሎምን ነቲ ህዝቢ ኣብ ቻይና ዘሎ እንድሕሪ already حجي ماركت لوز ناقبريم زخد زلو already حجي كم زلو مالتي ولا حنت كي تشاينا حنت تعريف كي قبرت كلا ابعداقا نا ودقيم زخد زلو بتشاينا 10% واغان توسيقهم لتنبرتاتهم سرفايف كقبري كل يوم زي تن كامباينتات بتعمي حدقا كوت كم زغلي زنقر ግን እዚ ከምዚ ኢሉ እናሃለዎ ከሎ እቲ ቻንስለር ናይ ጀርመን ንጀርመን ክከላኸል ዘይኮነ ንዩክሬን ክከላኸል ስለ ዝኾነ ቀንዲ ዕላሙ አንጻር ቻይና እዚ ስጉም ትወሲዱ ኣሎ and we will see ከመይ ገይሩ ክኽየድ ከም ዝኽእል እስከነመለስ ኣብዚ ኣው because China is shipping so many electric vehicles to Europe that they're worried about that. So at the moment what we're seeing is these two key areas being addressed in what is generally a fairly tough statement. We should also mention the communique also says the G7 is not trying to harm China or thwart its economic development. How do we read that? It's an interesting, I mean, I don't really know what it means. I mean, you know, we are basically trying to impose these sanctions, but at the same time we don't want to... እቲ ናይ ኣሜሪካ ቋንቋ እንዲሁ እዚ ኩሉ ዝገብሮ ዘለና ሲ ንቻይና ክንጎዲ ኢልና ኣይኮናን ንመን እዮም ክቆሽሹ ዝፍትኑ I don't know ሰብ እንግሊሽ ኣይንብብ እንዲድ ወይ እንግሊሽ ኣይርድኦም እንዲድ መስሎም I don't know ኣብዚያ is in a declining ሰማዋዚያ ፕሮፌሰር ሪቻርድ ዝበል ሓደ ዓቢር respected professor is he The United States is in a declining position in the world economy. It has been, but now it's being felt. You could pretend it wasn't there. You could deny it. There are plenty of people who do that still. But it's getting harder and harder as these tariffs and sanctions all show. That's the... The United States a declining empire. ዝጥፍሽ ዘሎ እዩ ኣይኮነን ክትብል ትኽእል ኢኻ ኣንጻሩ ክትምጉድ ትኽእል ኢኻ ከምዚ የሎ ክትዛረብ ትኽእል ኢኻ እቲ ሪያሊቲ ግን ሎም ዝጀመረ ኣይኮነን ነዋሕ ዓመታት ዝገበረ እዩ ሕጂ ግን ነፍሱ ወከፍ ሰብ ኣብ ክስምዓሉ ዝኽእል ደረጃ በፂሑ እዩ ውፅኢት ንሪኦ ዘለና ድማ ታሪፍ ዝገብርዎ ዘለዉ ድዩ እዚ ኩሉ ኣንጻር ቻይና ዝዛረብዎ ዘለዎ ድዩ ኩሉ ውድቀት ናይ ኣሜሪካ ዘንፀባርቕ ይብል ኣሎ ኣሜሪካ ፕሮፌሰር እዩ is not Chinawi way Russia khaymaslakum most important thing to understand every country in the world and I want to underline every is rethinking its entire foreign economic policy and your political alliances. Look at the departure of Americans from Niger in Africa and being replaced by Russian troops. These are all signs. You'd have to be really blind or desperate not to see. እቲ ምልክታት ድማ ኣብ ኩሉ እዩ ዘሎ ኩለን ሃገራት ድማ ታይሉ በቲ ናይ ቀደም መንገዲ ክኸዳ ዘይኮናስ ሓድሽ መንገዲ ናተን ንምድላይ ፖሊሲ ናተን ኣብ ምቅያር እየን ዝልወጣ ዘለዋ ከም ምልክት ናቱ ድማ ካብ ኒጀር ንእሽተይ ሃገር ብዕልዋ መንግስቲ ስልጣን ካብ ዝሓዘ ሰራዊት ናትና ሓደ ዓብ ቤይስ ከሲሩ ከም ዝስጓኩ ተገይሩ ኣሎ ካብዚ ንላዕሊ ውድቀት እውን ዘርኢ ነገር እውን የለን ስለዚ እቲ ኩነታት ክንምንታይ ካብኡ ክትሃድም ትፍትን ካብዚ ፕሮፌሰር ሪቻርድ ንላዕሊ ክገልጾ ዝኽእል ግን ኣብዚ ላ ሓንቲ ቪድዮ ለትስለስ ኣጋጣሚ ናይ ዝሕል ኩናት ፀገም ናቶም ጥራይ ኣይኮነን ነይሩ ሶቪየት ዝበሃል ነበረ ቀፅሪ ንገዛእ ርእሱ ናቱ ፀገማት ስለ ዝነበሮ ጎርባቸቭ መፅኡ ፕሬስትሮይካ ኢሉ ሓደ ኢሉ ታቸር ሬጋን ተጣቂዖምሉ ጎርቢ ኢሎሞ ነታ ሕብረት ሶቪየት ዝበሃል ነበረ ትፋሕፋሕ ኣቢልዋ ኣስኪርዎም ዝንኣታቶም እቲ ናይ ዩኒፖላር ዝበሃል ኣተሓሳስባ ካበይ እዮም ኣምፅኦምዎ ስለምንታይ መፅኡ እንድሕር ኢልካ ኣብቲ ናይ ኮልድ ወር ዝነበረ መቐፅፅቲ ኣለና መወዳድርቲ ኣለና ሶቪየት ናይ ሶቪየት ቀፅሪ ዝበሃል ነይሩ ባሕፋሕ ምስ በለ ደጊም ዓለም ናና እያ ነዚ ዝመፅእ ዘሎ 2-3 ወለዶታት ክንቆፃፀራ ኢና ዝወዳደረና ኩሉ ይብሉን ብቁጠባ ዝወዳደረና የለ ብቴክኖሎጂ ዝወዳደረና ኣይኩሉን ብወታደራዊ ሓይሊ ዝወዳደረና ኩሉ ክወዳደረና ምስ ፈተና ከዓ ክንቁርቁራ ኢና ካብ ኮንቴይንመንት ዝበሃል ካብኡ እዮም ኣምፅኦምዎ እቲ ኣተሓሳስባ
እንታይ ማለት እንደ ኢልካ መቀፀልታ ናይ ባህሎም ናይ ፖለቲካዊ ባህሎም ናይ ተሓሳስቦም ኣብ ዓለም ደረጃ ኣብ ዓለም ሰላም የለን ንምንታይ እንድሕር ተባሂልካ ንሳቶም እዮም ጠንቂ ናይ ዝኩሉ ዕግርግራት ኣብ መበል 20 ክፍለ ዘመን ይኹን ዋላ ዝሕጂ ዘለና ትዝኸፍአ ግን ምስ ምውዳእ ዝሕል ኩናት ዓሪፎም ኮፍ ኣይበሉን ካልኦት ዓለም ሒዝና ኢና ስለዚ ሓፍ ክብል ዝፈተነ ክድቆስ እዩ ጥራይ ተኻልእ ፀጋታት ናይ ዓለም ትዘምት ንዓለም ከፋፊልካ ነናሓደዱ ናዋቕኻ ትገዝእ እብል ሕጂ እዚ ሓድሽ ኣውፅኦሞ ዘሎ ሰነዳት እንታይ ሓድሽ ኣለዎ ካብቲ ኣብ ዝሕል ኩናት ዝነበረ ድሕሪ ዝሕል ኩናት ዘማዕበልዎ ናይ እንኮ ቆፅራዊ ዝበሃል ሕጂ ኮምፒቲሽን ውድድር ዝበሃል ኣትዮም ኣለዎ ኮምፒቲሽን ዝበሃል ኣይፈልጥን እዮም ኮምፒቲሽን ዝበሃል የለን ዘረባ ትሽቅጠሉ ተጋጊየሉ እንተዘይኮይኑ ዚሮ ሳሚ ናታቶም ኮምፒቲሽን ወዳደረካ ንዓተወዳደረ ንብለካ ተወዳደረ እንድሕር ኮንካ ግን ሓንኩሉ የውድቐካ ቅድመካ ምንቲ ውድድር ይብለካ ንዑ ዚሮ ሳሚ ሕጂ ዝፅሒፎሞ ዘለዎ ወረቃቅቲ ዋላ ሓንቲ መለስ ኣይብሉ ዋላ ሓንቲ ሓንቲ ዘምፅሉ ይብሉን ከመይ ገይሮም ነዛ ሕጂ 30 ዓመታት ፈቲኖም ዝፈሸለቶም ናይ እንቆ ቆፅራዊ ስርዓት ንዓ ከመይ ገይሮም መልክዕ ትሕዝዋ ብግብሪ እንተሪኢካ እዩ ዝበሃል የለን ሕጂ መምክኔታ ናይ ዩክሬን ገይሮም ካምፅዎ ደልዩ ዘለዎ ከም ብሓድሽ ነቶ ዝበሃል ፋሕፋሕ ኢሉ የለን ዓቕሚ ዝበሃል ግን የብሉን ንዕኡ ከም ብሓድሽ ከተበራብሮ ክትክእል ኣለካ ኣብቲ ፈለማ ናይ 30 ዓመታት ሽዑ ብዝረኣዮም ዝነበረ ንዓታቶም ምስ ናይ ዝሑል ኩናት ተመክሮ ኣዛሚትካ ሕብረት ሶቪየት ዝነበረ ሩስያ ስለ ዝኾነ ንሩስያ ኮንቴይን እንድሕር ጌርካ ዕብለላኻ ከተረጋግፅ ትኽእል ኢኻ ኣብ ዓለም ስለዚ ኮንቴይንመንት ቀዳምነት ሩስያ እቲ ዝዓበየ ስጋኣት ዝረኣዮም ዝነበረ ሽዑ ንሩስያ ከመይ ጌርካ ኮንቴይን ትገብራ ኣብ ክራይንያ ምፃእ ኣብ ኡክራይንያ ምፃእ ኣብ ካልኦት ኣብቲ ከባቢ ዘለዋ ንዓተን እናደገፍካ ከመይ ጌርካ ትቅርቅራ ንሶቪየት ከምዘይ ትወዳደር ምክንያቱ ሰረት ናይ ቴክኖሎጂ ቤዝ ናይ ሩስያ ካልእ ተፈላለየ ወታደራዊ ዝበሃሉ ግምታት ኢኻ ተወዳዳሪት ክትከውን ትኽእል ኣለና ሽዑ ዝነበረ ናታቶም ስሕታን ቅመረ እየ ዝብላኣነ ቻይና ፓወር ሃውስ እያ ክንጥቀመላ ንኽእል ኢና ሕሱር ሰዓት ኣሎ ሕሱር ጉርበት ኣሎ መበገሲ ዝኸውን ሓደ ኢንዱስትሪታት ኣሎ ስለዚ ንቻይና ክንጥቀመላ ምእንቲ ብሙሉኡ ናይ ኤውሮፓ ናይ ኣሜሪካ ዝበሃል ምህዞታት ቴክኖሎጂ ሓድሽ እንተኣትብሎ ናብኡ ተስግሮ በቲኡ ዘሎ ሕሱር ሌበር ሕሱር ሰዓት ትሑት ደረጃ ናይ ሃልኪ ክትግብት ትኽእል ኢኻ ቢልዮናት ይኮነስ ትሪልዮናት ክትገብር ትኽእል ኢኻ ሕጂ ንቻይና ንጥቀመላ ነቲ ዕብለላ ክረጋገፀሎም ምእንቲ ኣብዘን 30 ዓመታት ግን ኣንፃር ትደለይዎ እንዳሓለምዎን ቻይና በሎ ኮይላ ወፅያ ቻይና ሎሚ ብቁጠባ ብወታደራዊ ሓይሊ ቴክኖሎጂ ብተፈላለየ ካልእ መለክዒታት ቀዳመይቲ እንተተባሃለ ምግናን ኣይኮነን ኣብዚ መፅእ 10 ዓመታት ከዓ ቻይና ናበይ ገፃ ክትከይድ ኣሜሪካ እውን ናበይ ገፃ ክትከይድ ካልኦት ናይ ኣሜሪካ ማሓዙት ዝበሃላ ናበይ ከዳይ እንድሕር ኢልካ የለን ሕጂ ሽፍት መፅእ ኣሎ ሕጂ በጨቅ ዝብል ዘሎ ኣካይዳታት እንድሕር ኢናዮ እምበኣር ስግኣትና ቁፅሪ ሓደ ስግኣትና ቻይና እያ ስለዚ ኮንቴይንመንት ናይ ቻይና ብከመይ ተብሎ እዚ 10 መዓልቲ 20 መዓልቲ ገብር ደውዝዎ ዘለዎ ሓድሽ በቲ ወረቃቅቶም ኣይትሪአና ፌር ኮምፒቲሽን ይብለካ ሸጠፍ እዩ ኮምፒቲሽን ዝበሃል ኣይኣምንን እዮም ኮምፒቲሽን ዝበሃል ኣብ ኣእምሮም ኣይሰርሕን ዚሮ ሳሚ ኣብ ኣንጎሎም ዝሰርሕ ስለዚ ንቻይና ክቅርቅርዋ ክእሉ ኣለዎም ከመይ ገይሮም ክቅርቅርዋ ኣጋጣሚ ሕጂ ናይ ቻይና ናይ ሩስያን ከዓ ብዲፎልት ድዩ ብዋና መድት ንክልቲኦም ዝቐነዐ መጥቃዕቲ ይረኣዮም ስለ ዘሎ ናይ ክልቲኦም ምትሕብባራት ንርኢ ኣለና ንበል ኣንፈታቱ ኣለና ዩክራይን ምስምስን ግዳይን ጥራይ ሕጂ ዓብይ ርእስቲ ይኮነን ዩክራይን ኣብ ውሽጢ ከምዚ ኣመሰለ ግሎባዊ ዓለማዊ ለውጢ ብፍላይ ኣብ 30 ዓመታት ዩኒፖላር ስርዓት ክንምስረት ኢና ኢሎም ጀመርዎ ዝፈሸለ ኣጀንዳ ንዕኡ ከመይ ገይሮም ፀጋግንዎ ተመሊሳ እታ ጉዳይ ግን ናብኦም ክትመፅእ ኣለዋ ዝወዳደሮም ኩሉ ይብሉን ዓለም ክግብትዋ ኣለዎም ዘደለይዎ ነገር ኣብ ደለይዎ ሰዓት ክወስዱ ክእሉ ኣለዎም ክረግፆ ደለዩ ክረግፆ ክእሉ ኣለዎም መወዳደርቲ ዘይብሎም ነብሩ እዚኣ እታ ዘረባ ወላ ሓንቲ ክትውስኸላ ይትኽእልኒ ኢኻ ኣናይ ሆፕ ካብዚ ክንምሃር እቲ ኩነታት ኣቐዲሙ ፅቡቅ ገይሩ ዘንበቦ እዩ ፕሊዝ ላይክ ግበሩ ሰፖርት ግበሩ ናትኩም ኮሜንት ሕፅር ዝበለ እውን ግደፉ ከም ትወትሩ ትገብርዎ ድማ ካብ ልቢ የመስግነኩም ብዘይ ለበዋ ግን ከገድፈኩም ኣይደልን እየ ሊስን ቱ ዲስ ዋን ኬርፉሊ ነዚያ ስምዕዎ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮፓ ኣብ ካልእ ኩርናዕ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምህፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም
ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐምሉ ውፅኢት ከምፃልኩም ድማ እዩ thank you very much